ብሰንኪ ሓንቲ ቢዝነስ ኣይድያ ማልቲ ሚልዮነር ክትከውን ትኽእል ኢኻ። ብመጀመርያ ሰላምታይ ብምቕዳም ኩሉ ጊዜ ቢዝነስ ኣይድያ ዝብል ኣርእስቲ ክመፅ እንከሎ ምስ ምንታይ ኢና ንኣስሮ? ምስ ቢዝነስ ካ ኢና ንኣስሮ። ትኽክል እዩ። ንምንታይ እተን ዝዓበያ ኣብዚ ዓለምና ድበሃላ ማለት ዘለዋ ካምፓኒታት እዚኣተን ካብ የተበገሳየን ካብታ ቢዝነስ ኣይድያ። ንኣብነት ማይክሮሶፍት እንድሕር ወሲድና፣ ማይክሮሶፍት ሓንቲ ካብተን ዓበይቲ ናይ ቢልዮንስ ዎል ዘለዋ ወይ ድማ እቲ ግመት ካምፓኒ ዝኾነት ኣብ ዓለምና ክጅምር እንከላ ማለት ቢልጌት ክጅምራ እንከሎ ካብ ምንታይ ጀሚርዋ? ካብታ ናይ ቢዝነስ ኣይድያ ጀሚርዋ። ልክዕ ከምኡ ድማ እንድሕዳ ናብ ኣማዞን መፂና ማለት እዩ ጀፍ ቤዞስ ክጅምራ እንከሎ ካብታ ሓሳባት እዩ ጀሚሩ። ንሳ ድማ እንታያ ነተን መፃሕፍቲ ከመይ ገይረ ብኦንላይን ይሸጥን። ስለዚ ነዛ ሓሳባት እዚኣ ሕጂ እንታይ ኮይኑ ኣሎ? ቢልዮናት ጥራይ ዘይኮነ ዳርጋ ናብ ትሪልዮናት ዎርዝ ማለት ዝግመት ካምፓኒ ክኸውን ኣሎ ማለት እዩ። ልክዕ ከምኡ ድማ ኣፕል እንድሕር ርኢና፣ ከምኡ ድማ ካልኦት ካምፓኒታት ድሕር ርኢና። ኩለን እዚኣተን ማልቲሚልዮን ቢልዮን ትሪልዮን ዝበፅሓ ዘለዋ ካምፓኒታት ካብ ምንታይ ተበጊሰን እየን? ካብታ ቢዝነስ ኣይድያ ተበጊሰን እየን። ስለዚ ኢና ድማ ኩሉ ግዜ ቢዝነስ ኣይድያ ክመፅእ እንከሎ ምስ ምንታይ ንኣስሮ? ምስ ካምፓኒ ወይ ድማ ቢዝነስ ናትካ ንኣስሮ። ግን ገለገለ ሰባት ኣለዉ ኣብዚ ዓለምና ማለት እዩ ነዛ ቢዝነስ ኣይድያ ተጠቂሞም ማልቲ ሚልዮነር ዝኾኑ ካምፓኒ ናቶም ከይከፈቱ። የስ፣ ሓንቲ ካምፓኒ ናቶም ከይከፈቱ እዞም ሰባት እዚኣቶም ማልቲ ሚልዮነርስ ኮይኖም። ሓደ ካብኣቶም ሕጂ ኣብዛ ናይ ሎሚ ቪድዮ ክጠቕሰልከ ንሱ ድማኒ ሱንዳር ፒቻ ይበሃል። በታ ሽሙ ጥራይ ካበየናይ ሃገር ምዃኑ ምግማት ኣይሸግረካን እዩ። የስ፣ ካብ ህንዲ እዩ። እዚ ሰብ እዚ ካብ ሎው ክላስ ማለት ካብ ትሑት እትዋቶም ዝኾኑ ስድራ ቤት እዩ ተወሊዱ። ኣብ 1993 ድማ ናበይ መፅኡ? ናብ ኣሜሪካ መፅኡ። ኣብ 2004 ድማ ዕድል ናይ ስራሕ ምንታይ ተፈጢሩሉ? ኣብ ጎግል ንኽሰርሕ ነተን። የስ፣ እዛ ሕጂ ንፈልጣ ጎግል ማለት እዩ። ግን ኣብታ ጎግል ክንብል እንከልና ሕጂ ጎግል ገፋሐ። ኣብቲ ውሽጡ ጎግል ሕጂ ኣብታ ጂሜል ትብል ሴክሽን ኣብኣ ጀሚሩ ማለት እዩ። እዛ ጂሜል ድማ እዛ ኩሉ ናሕና እንታይ ንጥቀመላ ዘለና? እቲ ኢሜላትና ንጥቀመላ ዘለና ማለት እዩ። ኣብዛ ስራሕ እዚኣ እንዳሰርሐ እንከሎ ማለት እዩ ኣብታ እዋን እቲኣ ጎግል እንታይ ነይርዋ? ዝዓበየ ሽግር ኣብቲ ሾክ ነይርዋ። ንሱ ድማኒ ማይክሮሶፍት። ንምንታይ ማይክሮሶፍት ኣብታ እዋን እቲኣ እታ ዝዓበየት ሰርች ኢንጂን ነይርዋ ዌብ ማለት እዩ? ንሱ ድማኒ ቢንግ ይብልዎ ማለት እዮም። ድበዝሕ ሰብ ሕጂ እንታይ ድገብር ነይሩ? ከም ሰርች ኢንጂን ሓደ ነገር እንድሕር ደሊኻ ኣብ ዌብሳይት ኣቲኻ ወይ ድማ ኣብ ኢንተርኔት ኣቲኻ ክትደሊ እንድሕር ኮንካ ኣበይኻ ትሓስብ? ኣብታ ቢንግ ትብል ማለት እዩ። እዚኣ ድማኒ ካብ መጠን ንላዕሊ ንመን ተሸግሮም ነራ ማለት እዩ? ንጎግል ተሸግሮም ነራ። ንሱ ድማ እንታይ እዩ? ቀዳሞት ኮይኖም ቀዲሞሞም ነይሮም ኣበይ? ኣብቲ ሱቅ ናይ ሰርች ኢንጂን ማለት እዩ። ነዛ ሽግር ናይ ጎግል ደስ ተባህለ ድማ ሱንዳር ማለት እየ ታገብር ጀሚሩ ፍታሕ ከናዲ ጀሚሩ። ነዊሕ ግዜ ወሰደሉን። ነታ ፍታሕ እቲያ እንታይ ገይሩ? ብጎግል ሰርች ቱልባር ትብል ሶፍትዌር ኣምፅኡ ማለት እዩ። ነዛ ሶፍትዌር እዚኣ ድማ ጎግል እንታይ ገይራ? ንዓ ተጠቂማትላ። እዛ ሶፍትዌር እዚኣ እንታይ እያ ትገብር? ኣብቲ ዌብሳይት ማለት እዩ ናይ ዝኾነ ይኹን ዌብሳይት ከም ሶፍትዌር ዳውንሎድ ትገብራ ሞ ኣብቲ ላዕሊ እንታይ ትመፀልካ? ናይ ሰርች መግበሪ ቱልባር ወይ ድማ መሳርሒ ትመፀልካ። እዚ ድማ ወላ ኣብቲ ናይ ማይክሮሶፍት ቢንግ ዝብል ነበረ ዌብሳይት ኣብኡ እንታይ ክትገብሮ ትኽእል ኢኻ? ከተውርዶ ትኽእል ኢኻ። በዚ ኣገባብ እዚ ጎግል እንታይ ክገብሩ ጀሚሮም? ኣብቲ ናይ ሰርች ኢንጂን ዝበሃል ውድድር ክኣትዉ ጀሚሮም ማለት እዮም። ብኡ ንብኡ ድማ ማለት ግዜ ከይወሰዱ ድማ ተቐባልነት ካብ ህዝቢ ክገብር ጀሚሩ ማለት እዩ። ልክዕ ንሳ ማለት እየ ነታ ናይ ሰርች መግበሪት ኣብታ ልዕሊ ናይቲ ዌብሳይታት ትመፅእ ዝነበረት ማለት እዩ። ነዚ ምስ ረኣየ ድማ ሱንዳር እንታይ ክገብር ጀሚሩ እሞ ናትና ንምንታይ ደይነምፅእ ማለት ከምዚ ዓይነት ዝኣመሰለ ናትና ርእሱ ዝኸኣለ ዌብሳይት ደይንሰርሕ ኢሉ ድማ ሓሳባት ይቐርብ ማለት እዩ። ነዛ ሓሳባት እዚኣ ምስ መን የካፍላ? ምስቲ ሲኢኦ ኦፍ ቲ እዋን ዝነበረ ወይ ድማ ኣካየዲ ስራሕ ናይ ጎግል ዝነበረ ማለት እዩ። እቲ ኣካየዲ ሕጂ ኣብታ እዋን እቲኣ እንታይ ገብሮ? ሪጀክት ገብሮ ማለት እዩ። እዚ ናትካ ሓሳባት እዚ ኣየድልየናኒ ፅቡቕ ኣለና ይብሎ ማለት እዩ። እዚ ምክንያቱ ብዝተፈላለየ ነገር ክኸውን ይኽእል እዩ። ግን ሱንዳር እንታይ ኣይገበረን? በታ ሪጀክት ዝገበሮ ስቕ ኣይበለን ማለት እዩ። እንታይ ክገብር ጀሚሩ? ነታ ናቱ ኣይድያ
كبسلا جمير مالتي نبينو خوين مالتي كسرح الله خصنع خبلا كل نقر كقبر جمير مالتي أبكل التشحن شمونتين سندار انتهي رخيبو عدل رخيبو مسمان كالرخب مستوم واناتات ني جوجل نسم دوما لاري ان سرقاي مالتي نزيوم مسرخوبوم تايجيرو نتا حسابات ناتو كلو بيتش جيرو اللوم ويدما انتهي بحال جليتس اللوم ويدما presentation جيرو اللوم مالتي نتي presentation ناتو مسرعيو ንታይገረም አውቶማቲካሊ ይስ እዛ ቢዝነስ አይዲያ ዚያ እንታይ ትገብረና ተድሊየና ያ ኢሎም ታሂቦም ማለት ነው ሙሉን ዘይጉዱልን እንታይ መሳሪሒታት ሁሉ ነገር ነአኻ ዘድሊየካ ኢሎም ሂቦም ማለት ነው ነታክሰርህ ነታ ጎግል ናይ ሰርች ማለት ነው እዛ ሕጅ ንጥቀመላ ደልና ማለት ነው ጎግል ክሮም ንብላ ማለት ነው ምሳተና ሕጅ ሁሉና ድር ሰርች ይግበር ንሕሪልና አመንታይና ሰርች ንገብር ኣብ ጎግል ኢና ሰርች ንገብር ስለዚህ እታ ዌብሳይት ንሪ ኣደለና መጽኻ በይና ርእሳ ዝኸኣለት ጎግል ትበሃል ናይ ሰርች ካብ መንዲ መጽአትያ ታ ቢዝነስ ኣይድያ ናት ካብ ሱንዳር ድ መጽአትያ ብሰንኪ እዛ ኣይድያ እዚኣ ሱንዳር ታክገብር ጀሚሩ ቦትኡ እንዳለዕለ ከይድ ከይዱ ጀሚሩ ማለት እዩ ኣብ መወዳእታ ኣብዚ እዋን ደለናያ ድማኒ እንታይ ኮይኑ ሲኢኦ ናይ ጎግል ኮይኑ እዚ ድማ ዓብዪ ቦታ ከም ሓደ ካብ ህንዲ ድመፀ ሰብ ካብ ትሑት ክላስ ዝመፀ ወና ማለት ኣካያዲ ስራሕ ናይ ጎግል ንኽበሃል እዚ ሕልሚ እዩ ነይሩ ግን ብሰንኪ ታ ቢዝነስ ኣይድያ ናቱ ኣብ የብፂሓቶ ኣብዛ ደረጃ እዚ ኣብፂሓቶ እዚ ጥራይ ኣይኮነን ሱንዳር ኣብዚ እዋን እዚ ክንደይ ዋግኡ ወይ ድማ ቫልዩ ናቱ እንድሕሪ ኢልና ልዕሊ 150 ሚልዮን ዶላር ዋግኡ የስ ማልቲ ሚሊዮነር ኮይኑ ማለት እዩ ብሰንኪ ምንታይ ብሰንኪ እታ ቢዝነስ ኣይድያ ድምፃ ናቱ ቢዝነስ ገይሩ ኖ ናቱ ቢዝነስ ኣይገበረን ግንታይ ዳኒ በታ ቢዝነስ ኣይድያ ገይሩ ግን ማልቲ ሚሊዮነር ኮይኑ ማለት እዩ ስለዚ ኩሉ ግዜ ቢዝነስ ኣይድያ ኢለ ክዛረብ እንከለኹ እንታይ ክንሓስብ የብልና ናትካ ቢዝነስ ክትገብር ኢኻ ማለት ኣይኮነን ወላብቲ ዘለኻዮ ትካል ኮይንካ ንስኻ እንድሕ ነይ ብሓቂ ቢዝነስ ኣይድያ ብቑዕ ነታ ካምፓኒ ከማዕብላ ዝኽእል ድሕዳ ረኺብካ ዘን እንታ ክትከውን ኢኻ ማልቲ ሚሊዮነር ክትከውን ኢኻ ካባኻ ዝድለይ ግንታይ እዩ ነታ ሓሳባት ናይ ቢዝነስ ኣምፂኻ ክትሰርሐላ ኣለካ ክደኽመላ ኣለካ ኣብ መወዳእታ ድማ ልክዕ ከም ስንዳር ትገበሮ ድማኒ መፂኻ ፕሬዘንቴሽን ንመን ክትገብረሎም ኣለካ ነቶም ዋናታት ናይቲ ትካል ወላ ሪጀክት ይግበሩኻ ንሶም ሪጀክት ገይሮም ኻ ሜቢ ካልእ ትካል እንታ ክትገብሮ ትኽእል ያ ነቲ ሓሳባት ናትካ ክትወስዶ ትኽእል ኢኻ ክትብለኒ ትኽእል ኢኻ ሞ ኣደም ከመይ ገይረ እቲ ሓሳባት ከምፅኦ ወይ ድማ ሓሳባት ኣለኒ ይሰርሐሎም ድዩ ኣይሰርሐሎም ከመይ ገይረ ፕረዘንቴሽን ክገብረሎም ዞም ሰባት እዚኣቶም መፅናዕቲ ከመይ ኢለ ክገብር ይርዳእኒ እዚ ኩሉ ንምንታይ ንመጀመርያ ግዜ እዚ ኣተሓሳስባ እዚ ትሪኦ ትህሉ ትኸውን ወይ ድማ በዚ ዓይነት ኣረኣእያ ዓይኒ ክትሪኦ ትጅምር ትህሉ ትኾውን ኢኻ ፀገም የብሉን ነዚ እንድሕዳኒ ብሓቂ ክሰርሐሉ እየ ትብልቲ ኮንካ ኣነ ኣብቲ ዘለኽዎ ትካል ቢዝነስ ኣይድያ ምፅአ ክዕወተሉ እየ ማለት ናተይ ቢዝነስ ከይገበርኩ ማለት እዩ ናትካውን ቢዝነስ ከይገበርካ ማለት እዩ ኣብቲ ትካል እንድሕዳ ክትዕወተሉ ደሊኻ ናይ ብሓቂ ግን ሲርየስ እንድሕሪ ኮንካ ንዕው ኢለ ዘዘጋጀኽዎ ቢዝነስ ኣይድያ ኮርስ ኣሎ ማለት እዩ ኣብዚ ኮርስ እዚ ጆይን ድሕር ጌርካ እንድሕዳ ተፀሚርካ ኣብዚ ኮርስ እዚ በቲ ዘለኒ ዓቕሚ ማለት እዩ ኣነ እንታክገብር እየ ክሕግዘካ እየ ክሳብ ንስኻ እንታይ ትግብር ነታ ኣይድያ ብቕዕቲ ኣይድያ ማለት እዩ ናብቲ ኣብ ስራሕካ ከተዐውተካ ትኽእል ክሕግዘካ እየ ንዝያዳ ሓበሬታ ብዛዕባ እዚ ቢዝነስ ኣይድያ ኮርስ ዝብሎ ዘለኹ ክትፈልጥ ንሕ ደሊኻ ቻስ ናብዛ ዌብሳይት እዚኣ www.habeshaneur.com ኢልካ ኸድ ኣብኡ ናይ ቢዝነስ ዝብል ሴክሽን ኣሎ ኣብኡ ክትረኽቦ ኢኻ ንምንታይ እዚ ቢዝነስ ኣይድያ ዝብሎ ዘለኹ ኩሉ ግዜ ንተኣሽሙ ጥራይና ንሓስብ ንሕና ንቢዝነስ ናቱ ክጅምር ዝደለየ ገለ ክገብር ዝደለየ ብኡ ገይሩ ኖ ከላይ ከም ሰራሕተኛ ኮንካ እውን ልክዕ ከምዚ ናይ ሱንዳር ዝበልናዮ ማለት እዩ ንሱ ጥራይ ኣይኮነን ኣብዚ ዓለምና ብዙሓት እዮም ከምኡ ዘለዎ ማለት እዮም ነቲ ቢዝነስ ኣይድያ ኣብ ውሽጢ ትካል ኮይኖም ቢዝነስ ኣይድያ ኣምፂኦም ዝተዓወትሉ ብዙሓት እዮም ስለዚ ዋይ ኖት ንሕና ኸኒ ንሕና ሲኒ እዞም ሰባት እዚኣቶም ድሕር ተዓዊቶምሉ ንሕና እውን ክንዕወተሉ ንኽእል ኢና ካብ ድገርመካ በቲ ናቶም ገንዘቦም በቲ ናቶም ግዜኦም ደሞዝካ እንዳኸፈሉኻ እንታይ ትግብር ኣለኻ እቲ ናትካ ቢዝነስ ኣይድያ ተረጋግፀ ኣለኻ ብኡ ጌርካ ድማ ንዕኦም ትሕግዞም ኣለኻ ንነብስኻ ው እንታይ ትገብር ኣለኻ ትሕግዝ ኣለኻ ማለት እዮም ስለዚ ካብ ሎምኒንዮ ኣተሓሳስባና ቀየርና ቢዝነስ ኣይድያ ክንብል እንከለና ሰራሕተኛ ይብል ናይ ቢዝነስ ሰብ ኣይብል ወላ ኻልእ ኣይብል ንኹሉ ሰብ ዘገልግል እዩ
ዝተረፈ ንሕዳ ሓድሽ ኮይን ካነ እዛ ቻነል ሳብስክራይብ ግበር ቤል ኖቲፊኬሽን ዝኾነ ሓድሽ ቪድዮ ክወርድ ከለኹ ሓበሬታ ክመፀካ ከምኡ ድማ እዛ ቪድዮ እዚኣ ንካልኦት ኣሕዋትና ትጠቅም እያ ትብላ ንድሕሪ ኮይንካ ፕሊዝ ኣብ ሼር ምግባር ኣይንሕመቕ ኢና ብዝተረፈ ኣብቲ ኮርስ ይራኸበና ከምኡ ድማ ብካልእ ቪድዮታት ክሳብ ንራኸብ ሰላም ቅነ